ናይሎሚ መጽናዕትና ከምቲ ክንዘራረበሉ ዝጸናሕና ካብ ወንጌል ዮሐንስ ምዕራፍ 16 ካብ ቁጽሪ 1 ክሳብ 15 እዩ ካብ ቁጽሪ 1 ክሳብ 3 ዘሎ ብምንባብ ክጅምሬ ማለት እዩ ኢየሱስ ጎይታ እዩ አሜን እዚ ክፍሊ እዚ ካብ ምዕራፍ 15 ዝቐጸለ ክፍሊ እዩ ከምቲ ኢዮባ በተደጋጋሚ ዝነግረና ዝነበረ ዝናይ ሐዋርያት ትምህርቲ እዩ ጎይታ ኢየሱስ ክርስቶስ ምስ ሐዋርያት ጊዜ ዝወሰደሉ በቃ ካብ ምዕራፍ 13 ክሳብ 17 ዘሎ ምዕራፍ እዚ ብግሊ በቃ ናይ መወዳእታ በቃ ጾሚኡ ዝምህረሉ ክፍሊ ማለት ይልና እዚ ክፍሊ እዚ ድማ ከም ዝረዓናያ ክጅምር ኮሎ እንታይ ኢሉ ይጅምር ምዕንቲ ከይትንቀፉ ኢሉ ዝነግረኩም ኢሉ ይጅምር ስለዚ እዚ ሙሉ ሓሳባት አይኮነን እዚ ክፍሊ እዚ ካብ ምዕራፍ 15 ዝቐጸለ ክፍሊ ጎይታ ኢየሱስ ኣብ ምዕራፍ 15 ካብ ቁጽሪ 18 ጀሚሩ ክሳብ 27 ንደቀ መዛሙርቱ ብግልጺ እቲ ኣብ ቅድሚኦም ዝጽበዮም ኩሉ ብድሆታት ፈተናታት ምንጻል ስደት መከራ ብዝርዝር ነጊሩ ምስ ወደአ እዩ ናብ ዝናይ ሎሚ መጽናዕትና በቀጥታ ሰጊሩ ምሳይ ከም ዘለኹም ምልክት እንዳገበርኩም ለይ ክትከዱ ከሓተኩም ጎይታ ይባረኩም ጎይታ ኢየሱስ ስለምንታይ ኣብዚ ሰዓት ነቲ ኣብ ህይወቶም ዝበጽሕ ኩሉ ብግልጽ ክነግሮም ከም ዝፈተወ ኣብዚ ናይ ሎሚ መጽናዕትና ክነግሮም ኮሎ እንታይ ኢሉ ምእንቲ ከይትዕንቀፉ ኢለየ እዚ ዝነግረኩም ኢሉ ጎይታ ኢየሱስ ክርስቶስ ስለምንታይ እቲ ኣብ ህይወቶም ክበጽሕ ዝኽእል ነገራት እቲ ኣብ ቅድሚኦም ዝጽበዮም ኩሉ ነገራት ብድሆታት ፈተናታት ምንጻል ስደት መከራ ኩሉ ኣብዛ ሕሞት እዚ ኣብዛ ሰዓት እዚ ክነግሮም ስለምንታይ ከም ዝመረጸ ክነግሮም ኮሎ ኣብ ምዕራፍ 16 ኣብ ዝሎም ነጽንዖ እንታይ ኢሉ ምእንቲ ከይትዕንቀፉ ኢለየ እዚ ዝነገርኩኩም ኢሉ እታ እዚ ዝነገርኩኩም ትብል ቃል ወሳኒት ቃል ያ አሜን ሓደ ሰብ ነቲ ኣብ ምዕራፍ 15 ጎይታ ዝተዛረቦ ከንበበ እንድሕሪ ነዚ ኣብ ምዕራፍ 16 ዝተጻሐፈ ከንብብ ጀሚሩ ጎይታ እንታይ ይብል ከም ዘሎ በቀሊሉ ክርድኦ ፈጽሞ አይክእልኒ ሓቀይደ ቅዱሳን እንድሕሪ ግና ነቲ ቅድሚ እዚ ምእንቲ ከይትዕንቀፉ ኢለየ እዚ ዝነገርኩም ዝብል ቃል ዘሎ ነቲ ጎይታ ቀዲሙ ኣብ ምዕራፍ 15 ዝነገሮም ኩሉ አንቢብዎ ግና ኣብዚ ጎይታ እንታይ ይብሎም ከም ዘሎ በቀሊሉ ክርድኦ ይኽእል ማለት እዩ ጎይታ ኢየሱስ ነቶም ደቀ መዛሙርቱ እንታይ ኢልዎም ምእንቲ ከይትዕንቀፉ ኢለየ እዚ ዝነገርኩኹም ኢልዎም ነዚ ቃል እዚ ክነንብብ ኮለና በቀጥታ ክንገብሮ ዘለና ነገር እንታይ እዩ ነቲ ጎይታ ምእንቲ ከይትዕንቀፉ ኢሉ ነቲ አቀዲሙ ዝተዛረቦ ቃሊና ክንርኢ ዘሎና አሜን ነዚ ምግባርና እንታይ ዝጠቅመና እንድሕሪልኩምኒ ልክ ከምቲ ጎይታ ኢየሱስ ንደቀ መዛሙርቱ ዝበሎ ከይንዕንቀፍ ይረድአና ማለት እዩ ኣለኹም ዶ ሎማዓልቲ ጎይታ ኢየሱስ በዚ ቃል ገይሩ ዘመሓላልፎ መልእኽቲ ኣለዎ ነፍሶ ከፍና አሜን ምእንቲ ከይትዕንቀፉ ማለት አቀዲምኩም እንድሕር ፈሊጥኩም ጸኒሕኩም ሲ ዕንቅፋት ዝበሃል ነገር የለን ተዳሊኹም ይኹም ትጸንሑ ፈሊጥኩም ይኹም ትጸንሑ ከይፈለጥካ እንድሕር ጸኒሕካ ጥራይካ ትዕንቀፍ አይኮን እንዲ ጎይታ ኢየሱስ ንደቀ መዛሙርቱ ከምቲ ኣብ ላዕሊ ዝበልኩ ኣብ ምዕራፍ 15 ካብ ቁጽሪ 18 ክሳብ 27 መታን እቶም ናቱ ዘበሉ ከይዕንቀፉ ማለት ከይሰናኸሉ ጽቡቅ ጌርኩም ስምዑኒ ከይትዕንቀፉ ማለት ከይትሰናኸሉ ኣብ መጻወድያ ናይ ጸላኢ ከይተዓቱ ከይትዕሹ ከይትታለሉ ከይትሰድዑ ከይትሕበሉ ከይትስሕቱ አሜን እምነትኩም ከይትኽሕዱ ንኣምላኽ ከይትብድሉ ካብ መንገድኩም ከይትወጹ ማለት እግዚአብሔር ይመስገን አሜን ጎይታ ኢየሱስ ክርስቶስ መታን እቶም ናቱ ዘበሉ ከይዕንቀፉ ከይሰናኸሉ ኣብ መጻወድያ ናይ ጸላኢ ከይኣቱ ከይዕሹ ከይታለሉ ከይሰድዑ ከይሕበሉ ከይስሕቱ እምነቶም ከይክሕዱ ንኣምላኽ ከይበድሉ ኢሉ መንገዶም ከይስሕቱ ኢሉ ብግልጺ እቲ ብህይወቶም ዝሓልፍ ኩሉ እቲ ብህይወቱ ዝሓለፈ ኩሉ ብህይወቶም ክሓልፍ ከም ዝኾነ አቀዲሙ ከይኮነ ኮሎ ክነግሮም ጀሚሩ እግዚአብሔር ይመስገን አሜን ነዚ ምፍላጥ እንታይ ዝጠቅመና እንድሕር ኢልና ሓደ ነቲ ጎይታ ዝበሎም ነገር ድልዋት ከም ዝኾኑ ይዝገብሮም ኣለኹም ዶ በኻልኣይ ደረጃ ድማ ከምቲ ኢየሱስ ዝበሎ ዓለም ክትጸልኦም ኮላ ክትሰጎም ኮላ ብዝተፈላለየ ኩነታት ከምቲ ጎይታ ዝበሎ ክሓልፉ ኮለው በቲ ኣብ ህይወቶም ዝፍጸሙን ዝኾኑ ነገራት አይደሃሉን ማለት እዩ
እግዚአብሔር ይመስገን እቲ ነገርውን ኣብ ህይወቶም ብዙሕ ተጽዕኖ ኣየምጽን ምክንያቱም ጎይታ ቀዲሙ ነእምሮኦም ኣዳሊዎ ስለዝጸንሐ ማለት እዩ ኢየሱስ ጎይታ አሜን ጎይታ ኢየሱስ ክርስቶስ ኣብዚ እንታይ ዝገብር ዘሎ እንድሕር ኢልና የዳልዎም ይዘሎ ስነ አምራዊ የዳልዎም አሎ ነታ ኣብ ቅድሚኦም ዘሎ ነገራት ጥሒሶም ዝኸዱ ኃይሊ ዘጥቆም ዘሎ አሜን እግዚአብሔር ስሙ ይባረክ ኣብ ካልኣይ ጢሞቴዎስ ምዕራፍ 3 ቁጥር 12 ከምዚ ዝብል ቃል ኣሎ ግናኸ ይብል እቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ኩሎም ክስጎጉ እዮም ሰሚዕኹም ንዶ ግናኸ ኢሉ እቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ኩሎም ክስጎጉ እዮም ማለት በብዙሕ መከራ ክሓልፉ እዮም ማለት እዩ እዛ ክስጎጉ እዮም ትብል ቃል በእንግሊዘኛ persecute ይብሎ ማለት እዩ persecute ክኾኑ እዮም ማለት በብዙሕ መከራ በብዙሕ ስቃይ በብዙሕ ሽግር ክሓልፉ እዮም ማለት እዩ መብዛሕትኦም ሐቀኛ ናይ እግዚአብሔር አገልገልት እንድሕር አስተብሂልኩምሎም በብዙሕ ነገር እዮም ዝሓልፉ ተጻብኦታት ብሁሉ ተጻብኦታት ኣለዎም ሐዋርያ ጳውሎስ ነዚ ንጢሞቴዎስ ግናኸቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ንእግዚአብሔር እናፈርሑ ንእግዚአብሔር እናኽበሩ ብፈሪሃ እግዚአብሔር ንእግዚአብሔር ብምፍራሕ ክነብሩ ዝደልዩ ሰባት ክስጎጉ እዮም ኢሉ ስደት ኣብ ህይወቶም ክመጽ ኢሉ ጎይታ ኢየሱስ በዓሉ ኣብ ዝሎሚ ነጽንዖ ምዕራፍ 16 ኣብ ቁጥሪ 33 እንታይ ኢሉዎም ንደቀ መዛሙርቱ ኣባይ ሰላም ምእንቲ ክትረኽቡ እዚ ነገርኩኹም ኣብ ዓለም ጸበባ ኣለኩም ግና ኸጀኹም ኣነ እንታይ ገይረ ኢሉ ንዓለም ሲዒረያ ኢሉ እግዚአብሔር ስሙ ይባረክ ጸበባ ኣለኩም ማለት ጸቕጢ ድፍኢ ጭንቀት ስቃይ ጉድኣት ጸበባ ጓሂ ሓዘን ጾር ሸኽሚ መከራ ኣለኩም ማለት እዩ ጎይታ ነዚ ሁሉ ዝነግረና ስለምንታይ እንድሕር ኢልና ከምቲ ኣብ ላዕሊ ክንብሎ ዝጸናሕና መታን ከይንዕንቀፍ እዩ መታን ዝባና ንጎይታ ከይንህቦ እዩ መታን ክሳብ መወዳእታ እሙናት ክንከውን እዩ ጎይታ ኢየሱስ ክርስቶስ ሎሚ በዚ ቃል ገይሩ ዝዛረበና ኣሎ አሜን ዶ ጎይታ ኢየሱስ ኣብ ምዕራፍ 16 እውን ነቲ ኣብ ምዕራፍ 15 ዝጀመሮ ሓሳብ እዩ ካብ ቁጥር 2 ጀሚሩ ቀጽልዎ ኣብ ቁጥር 2-3 ንጎይታ ኣብ ቁጥር 2-3 ጎይታ እንታይ ኢሉ ካብ ቤት ጸሎቶም ከውጽኹም እዮም ኣረ ዝቆትልኹም ዘበለስ ንኣምላኽ አገልግሎት የቅርቡልኹም ዘለው ዝመስሎም ጊዜ ክትመጽያ ነቦይን ንዓይን ስለዘይፈልጡ እዚ ክገብሩኹም እዮም ኢሉ ዘገርም ማንም ምእመን ከምዛ ዓይነት ስብከት ክሰምዕ ዝደሊ የለን ብፍላይ ኣብዚ ዘመንና እዚ ዓይነት ትምህርቲ እዚ ብጣዕሚ ንምስምዑ ከቢድ እዩ ጎይታ ኢየሱስ ክርስቶስ እንታይ ኢሉ ምጽላዕ ጥራይ ኣይኮነን ምስጓግ ወይ ካብ ቤት ጸሎቶም ሙጻእ ጥራይ ዘይኮነስ ክሳዕ ምቕታሉን ከም ዝኸድዩ ጎይታ ኣብዚ ዝነግረና ዘሎ ጎይታ ካብ ቤት ጸሎቶም ከውጽኹም እዮም ምስ በለ ቀጽሉ እንታይ ኢሉ ኣረ ዝቆትልኹም ዘበለስ ንኣምላኽ አገልግሎት የቅርቡሉ ከም ዘሎ ዝመስሎ ጊዜ ክትመጽያ ጎይታ ነዚ ስለምንታይ ከም ዝገብሩ ኣብ ቁጥር 3 ክዛረብ ከሎ እንታይ ኢሉ ነቦን ንዓይን ስለዘይፈለጡ እዚ ክገብሩኹም እዮም ኢሉ እቲ ነቦን ኢየሱስ ዘይምፍላጦም አንጻር ፍቃድ እግዚአብሔር ከም ዝኸዱ ገይርዎ ካብዚ ቃል እንታይና ንመሃር ነቦን ወድን ከምቲ ዝግባእ ምፍላጥናን ዘይምፍላጥናን ናብራና ከም ዝምስክር ህይወትና ከም ዝምስክር ኢና ካብዚ ቃል ዝንመሃር ንእግዚአብሔር ፈልጦ ዝብል ሰብ አንጻር እቲ እግዚአብሔር ዝደልዮ ወይ አንጻር ፍቃድ እግዚአብሔር ኣይከይድኒ ኣለኹም ዶ ምሳይ እንድሕር ንእግዚአብሔር ፈልጦ ዝብል ሰብ እንድሕር ኮይኑ እንድሕር ንእግዚአብሔር በቃ ፈሊጠየለኹ ዝብል ሰብ አንጻር እግዚአብሔር ዝደልዮ አንጻር ፍቃድ እግዚአብሔር ክኸይድ ፈጽሙ ኣይክእልኒ እቲ ጎይታ ኣብ ቁጥር 3 ተዛረበ ቃል ወሳነ ቃል እቲ ነቦን ንኢየሱስን ዝፈለጠ ሰብ ነቶም ደቂ አምላኽ ኣያሳድድን ኣያሳውግን ኣይቀትሎምን አሜን አሜን እዞም ሰባት ክሳዕ ነቶም ብክርስቶስ ኢየሱስ ብፍርሃት እግዚአብሔር ዝነብሩ ደቂ ጎይታ ክሳዕ ናብ ምቕታል ክበጽሑ ዝገብሮም ነገር ነቦን ንኢየሱስን ዘይምፍላጥን ስለምንታይም ፈሪሳውያን ንኢየሱስ ክርስቶስ በቃ ንምቕታል ለይትን መዓልትን ድቃስ ዘይብሎም ዝሓድሩ ዘለው እንድሕር ኢልና እዞም ሰባት እኮ ንኢየሱስ ክርስቶስ ካብ ጸወታ ወጻኢ ብምግባሮም እግዚአብሔር አቦ ካብ ዙፋኑ ኣብ ዙፋኑ ኮይኑ ዝሕጎሰሎም ይዝመስሎም እኮ በትናቶም ምርዳ በትናቶም ፍልጠት
እግዚአብሔር ዘሕጉስ ነገር ገብሩهم ዘለው ይምኮዙ መስሎም ዘለው ርሑቅ ከይተኸዱ እንታይ ናብዞም ኣስላም ዘኸይዳለኩም እቶም ቀተልቲ እኳ ማእኸልናዮም ዘለው እቲ ፍቃድ እግዚአብሔር ከይፍጽም ዝኦትሉ እኳ ማእኸልናዮም ዘለው ናይ እግዚአብሔር ሓሳብ ከይከውን ዝኽልክሉ እኳ ማእኸልና እኮም ዘለው ከምዚ ኸማይን ከማኹን ስም ኢየሱስ ዝጽውዑ እኮ እቶም ሓደዳ የለየላቸው ይባሃል በመሃርኛ እቶም ካልኦዳ በቃ የለየላቸው እኮ እምሶምዳ በቃ ፍሉጥዮም ጸላዕትና መሆኖም ፍሉጥዮም ኣብ ማእኸልና ብክርስቶስ ኢየሱስ ብፍርሃት እግዚአብሔር ዝነብሩ ደቂ ጎይታ ክሳዕ ምቕታል ዝበጽሑለው ማእኸልና ምቕታል ማለት ሊትራሊ በኻራ መቁራጽ ጽራይ ማለት አይኮነ ስለዚ ነቦን ንኢየሱስን ዘይምፍላጥ ቀታሊ ዝገብረካ ከምኡ ይዝብለና ዘሎ መጽሐፍ ቅዱስ ነቦን ንኢየሱስ ክርስቶስን ዘይምፍላጥ ተሳጉግ ተሳድድ ሰብ ዝገብረካ ኣለኹም ዶ ምሳይ ነቦን ንኢየሱስን ዘይምፍላጥ አንጻር ፈቃድ እግዚአብሔር ከም ትኸይድ ዝገብረካ ነቦን ንኢየሱስ ከም ትዝግባ ብዘይምፍላጦም ነቦን ንኢየሱስን እንታይ ዝፈልጡ ነይሮም ሲ ፈቃዱን እንታይ ምዃኑን ፈለጡ ነይሮም አንጻር ፈቃድ እግዚአብሔሩን አይመኸዱን ነይሮም እንተኾነ ነቲ ዘምልኽዎ አምላኽ ከምቲ ዝግባ ብዘይምፍላጦም ንዕኡ ዘሕጉሱ መሲልዎም ከም ዘሕዝንዎ ኢና ንርኢ እግዚአብሔር ክብሩ ንዕኡ ይኹን አሜን ነቦን ወድን ከምቲ ዝግባ ዘይምፍላጦም ዝገለጾም እንታይ እንድሕርና ጽቡቅ ጌርኩም ስምዑኒ ፕሊዝ ነቦን ወድን ከምቲ ዝግባ ዘይምፍላጦም ዝገለጾም እንታይ እንድሕር ኢልና ግብርና ናይ መን ምዃንና ይዛረብ ጎይታ ኢየሱስ ክርስቶስ ብቃሉ ክምሮም ኮሎ እንታይ ኢሉሲ ሰናይ ግብርኹም ሪኦም ሲ ናይ ሰማይ አቦኹም በቃ ከመስግኑ ማለት ግብርና ናይ መን ምዃንና ይዛረብ ወድ መን ምዃንካ ይዛረብ ናይ መን ጉጅለ ምዃንካ ይዛረብ ወገን መን ምዃንካ ይዛረብ እቲ ነቶም ሕሩያት ምስዳዶም ምስጓጎም ካብ ቤት በጸሎቶም ሙጾም ንገሊኦም ድማ መቕታሎም እዩ ኣብ ፍቃዱ ከም ዘየለው አንጻር ተጎይታ ዘለ ይጓዓዙ ከም ዘለው ዝነግረና ስለዚ ካብ ዝቃል እንመሃሮ ቀንድ ነገር እንታይ እንደህሪልና ንእግዚአብሔር ከም ዝግባእ ዘይምፍላጥ ክሳዕ ክንደይ ሓደገኛ ከም ዝኾነ ኢና ካብ ዝቃል እዚ እንመሃር ጎይታ ንነፍስ ወከፍና ነቲ እነምልኾ አምላኽና ከምቲ ዝግባእ ክንፈልጦ ይደግፈና አሜን ንጎይታ ምፍላጥና ንጎይታ ከይንብድሎ ስለዝረዳአና ንጎይታ ንፍለጦ ንጎይታ ምፍላጥና ንጎይታ ከይንብድል ይዝደግፈና አፍቃድ ጎይታ ክንነብር ዝረዳአና ክብሪ ንጎይታ ይኹን ካብ 4 ክሳዕ 15 ከንብበሞ ክቕጽለ ግዚኦም ምስ በጽሐት ኣነ ከም ዝበልኩኹም ምእንቲ ክትዝክርዎ ግና እዚ ነገርኩኹም ምሳኻትኩም ስለ ዝነበርኩየ ካብ መጀመርታ ዘይነገርኩኹም ሕጂ ግና ናብቲ ዝለኣኸኒ ኸይድ ኣለኹ ካብኣኻትኩም ከኣ ሓደ እኳ ናበይ ኢኻ ትኸይድ ኢሉ ኣይሓተተንን እዚ ስለ ዝነገርኩኹም ግና ልብኹም ጓሂ መልአ ግና ኸእቲ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኣነ እንተዘይኸድኩስ እቲ መጸናንዒ ናባኻትኩም ኣይመጽን እሞ انت خدكو غنا نعوق سدلكم نسو مسمص خا نعالم بزعبا حاتياتن بزعبا صدقن بزعبا فردن كرتعاي بزعبا حاتيات باي سلازي امنو بزعبا صدقي ناببوي خير اللهمو داغيماي ترينين بزعبا فرد خا غزاي زعالم زي اصل تفردو زنغركم بزح قال زربا اللوني غنا خ حجه تصروي تخولنيكم ات منفس حق مسمص غنا نسو زسمعو زبلي ززارب منبر كابرسو اي زاربني مو نسو تزمص نتزمص كفلطكم ناب كل حقكم كمرحكم نسو خباي كوسدن كنغركم ني ناي كخبرنيو ازني ابو زبلن كلنا تيو سلازي اخا خباي وسيدو كنغركم يزبلكو يبلنا ابز غويتا كمت انتوي ورشب حاونا زبلو زنبره تنبيتاوي ملختيو ندق مسامرت زنغروم زلو اب قطر 4 انتايدو غيزيኦም مسبصحت انا خم زبلكم ما انت تذكروا غنا از نغركم مسحاتكم ስለዝነበርኩየ ካብ መጀመርታ ዘይ ነገርኩም ኢሉ ጽቡቅ ጌርኩም ስምዑና ቅዱሳን ግዚኦም መስበጽሐ ኢሉ ዝብሎ ኔና ይንደህር ኢልና ነቲ አቀዲሙ ዝተዛረቦ ቃል ዘመላኽት ቃል ይዝቃል እዚ ጎይታ ቁጥር 2 ካብ ቤት ጸሎቶም ከውጽኹም እዮም አረ ዝቀትልኩም ዘበለስ ንአምላኽ አገልግሎት ያቀርቡሎ ከም ዘሎ ዝመስሎ ግዜት መጽያ ኢሉዎም ነይሩ ኣብ ቁጥር 4 በአር ጎይታ ግዚኦም መስበጽሐት አነ ከም ዝበልኩም እንት ዝዝክሩ ኢሉ ዝብሎም በአር ብዛዕባቲ ኣብ
قطر خلت تزاربو قالي بزعبات أقدموس تزاربو قالي أبز قويتا انتاي زبلوم زلون دحر إلنا كل تزبلكم كفت أمي زبلوم زلو قدسان اتو قويتا زبلو نجر كفت أمي نزي نجر أبلبكم قبرو اتزبلكم أبيوتكم يفت أم كم زلو متان كتفلتو متان كتذكرو إيه لوم خيكونا خلو زنقركم زلو خوي زبلوم زلو قويتا نزي خلو زنقرم زلو سلمنتاي اندحر إلنا متان توم ناتو زبلنا ما انت كين عنك أفي تبربس متان كين عنك أفوي حد نجر فليت كاغتا عطون كي فليت كاغتا عطون فللي علوه بزعباتي أبقد مينا زلو نجر مفلاتنا انتاي زقبر اندحر إلنا نخلو نجر دلوات كن كوني زقبرنا آمين قويتان بقار كونه إليو ندك أمزامرتو نخلو نجر زتدالو خونو إلو بزعباتي أبقد ميهم زتصبيهم نجر كلو مسؤوم كلو بزرزر نجيروه قويتا سلمنتاي أبز ساعات نزخلو كنقرم كم زمرت أخنقرم كله انتاي لو جيزيهم مسبت أحد أنا خمزبالكم انت تذكروا جنا إذا نجركم مساحتكم سلزنا بركي كاب مجمرتا إزاي نجركم حجينا نبتزل أخن خير الله كابهاتكم كحد قانا بهات خير إلو حاتتن يبلنا قويتا يسوع سلمنتاي أبز ساعات نزخلو كنقرم كم زليخ نقرم كله انتاي لو كسألهم إزاي نجركم أنا مساحتكم سلزنا بركي لو آمين من قارئ نيرو زمت أنت مت أنا مساحتكم سعزة حلقه أباكم منم سلطان سلا زي حلوه من قارئ اللين نيرو حجنا كسع منفس قد زمت كسع حيلز تقبلوا بقى انتايلو بينهم كتكونيهم كتدالوا لهم قدميهم زصبق هجي نسخاتكم نتي رأي نتي زحابكم فيجن حيسكم تخلوا ساعات بصحي زبلهم زلا هجينا أنا نسخاتكم من يلوم نفلالي لا معالتي تمتصلا تا معالتي خيمصت كلها تخطفلطو زغباكم زبل متان كتفلطو إليه بزعباتي أب قدميهم تصبيكم زولو نجر نجيركم كبلهم كلنا نريزلنا أبزي قويتا يسوس أبزي زحقوس بسراتا يكونن دق أمزامرتو زنقروم زلو حقايدو زحقوس زينا يكونن زنقروم زلو هاليلويا زبل ملأختي يكونن حيزو الله مصي زلو رقص أيناي ما نمسب كتصلقيها كتسقوقيها ببزح مكراك تحلفيها كتموتيها زبل نجر كسامع زلي سب يلا لوم ونابزرو من البات مصيهم زلهم بقى سناي نجر كتسمعوا مصيهم كتكونوا تخليهم كساخه الكاي كتحسيها تورسيها قال عين الدمص تسمعوا مصيهم كتكونوا تخليهم قويتا يسوس بزعبات اب هيوت دق مزامرتو زخون وي زفصم نجرات تزاريبو سو انت زبل اكو سناي نيرو حقيده قدسان قويتا يسوس كريستوس بزعبات اب هيوت دق مزامرتو زخون وي زفصم نجرات تزاريبو سو انت زبل اكو صبو نيرو بزعبات تزاربهم غنا اكو ماسيعم كاي وحطو خلو كال نعاتو مرد زخونه نجر نجيرو متايلو نابت زل اخن خيد الله يلو مليسو زسنبد نجر وسيخو نجرم كلو نري كما يزيغيو قدسان كما يزيغيو مسيسوس كو صبو امنيرو مسيسوس كو سنا امنيرو حقيده قدسان مسيسوس كو صبو امنيرو كما يزيتغوي تتفوتو سب تخلنتنا خازو فخايلو سب غدفكالو خبلكا هولو كما يسمعك كما يزيتغوي اتوم نزي سمعو دق مزامرت كم تغويتا زبولو لبوم كابت سمعو نجر كم زغوهاي إنانري أب قدر شدشت انتاي غويتا ندق مزامرت انتاي لهم إذا سلز نجركم جنا لبهم غواهي ملأيلو غويتا نتهم لبوم بغواهي زملأ دق مزامرتو بينهم كم زي حدقوم كغوهيو كم زي بلهم اتناتو مخاد نسناي كم زخونه دما بزرزر كردهم كلو نري እግዚአብሔር ይመስገን መሊሱ ነትዘህ አዘነ ልቦም መሊሱ ነትዝጓሃይ ልቦም ዘጸናነ ዘፈስሕ ደስ ዘብል ነገር ድማ ካብ ቁጥር 7-15 ነግሮም ኮሎ ንሪ ኢየሱስ ጎይታይ አሜን ግና ኸይሎም ጎይታ ኢየሱስ ክርስቶስ ካብ ቁጥር 7 ግና ኸን ተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኣነንተ ዘይኸድኩ ትመጸናነ ኢና ባኻትኩም ኣይመጽኒሞ እንተ ኸድኩ ግና ንዕኡ እንታይ ገብረልኩም ክሰደልኩም ንሱ ምስመጸ ኸኣ ንዓለም ብዛዕባ ሃይጣታ ብዛዕባ ጽድቅን ብዛዕባ ፍርድን ክረትኣይ ብዛዕባ ሃይጣት በኣይ ስለዘይኣመኑ ብዛዕባ ጽድቂ ናብ ኣቦይ ከይድስ ኣለኹሞ ደጊም ኣይትርኢኒኹም ብዛዕባ ፍርዲ ኸኣ ገዛእ ዘዓለም እዚኣ ስለዝተፈርዶ
ዝነግረኩም ብዙሕ ካልእ ዘረባ ግና ኣሎኒ ግና ከሕጂ ጾርዎ ይትኽእሉን ኢኹም እቲ መንፈስ ሓቂ ምስ መጸግና ንሱ ዝሰምዖ ዘበለ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂውን ክመርሓኩም እዩ ንሱ ካባይ ክወስድን ክነግረኩም እሞ ንዓይ ከኽብረኒ ትን ናይ ኣቦይ ዘበለ ኩልናተይ እዩ ስለዚ ካባይ ወሲዱ ክነግረኩም እየ ዝበልኩ ይብለና ጎይታ ነቶም ናቱ እንታይ ኢልዎም ኣነ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኢልዎም ጎይታ ነቶም ናይ መኻዱ ዜና ሰሚዖም ዝጓሓዩ ደቀ መዛሙርት እንታይ ኢልዎም ግና እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ እንተ ዘይከድኩስ እቲ መጸናንዒ ናባኻትኩም ኣይመጽን እሞ እንተኸድኩ ግና ንዕኡ ክሰደልኩም ኢልዎም ደቀ መዛሙርት ኢየሱስ ብዛዕባ መንፈስ ቅዱስ ክዛረብ ከሎ ጊር ከም ዝብሎም ፍሉጥ እዩ ሓቀይ ቅዱሳን መንፈስ ቅዱስ ሓድሽ ቶፒክ ይኖኦም ምክንያቱም ንሳቶም ንኢየሱስ እምበር ብዛዕባ መንፈስ ቅዱስ ፍልጠት የብሎም ስለዚ ኻይ ጎይታ ብዛዕባ ዝቅዱስ ናይ እግዚአብሔር መንፈስ አጥቢቁ ተዛሪብዎ ጎይታ እንታይ ኢሉ እቲ መጸናንዒ ናባኻትኩም ክመጽእ ኣነ ናይ ግድን ናባቦ ኸይዳሎኒ ክሳኣነ ኣብዚ ዘለኹ ንሱ ኣይመጽእኒ እንድሕሪ ኣነ ኸይደ ግና ነቲ መጸናንዒ ክሰደልኩም ኢልዎም ክብርን ጎይታ ይኹን ጎይታ ብዛዕባ ንሱ ሰዶ ናይ ኣቦ ተስፋ ዝኾነ መንፈስ ቅዱስ ክዛረብ ከሎ እንታይ ኢሉ ንሱ ምስ መጽእ ኸዓ ንዓለም ብዛዕባ ኃጢአታን ብዛዕባ ጽድቅን ብዛዕባ ፍርድን ክረትዓዩ ብዛዕባ ኃጢአት በኣይ ስለዘይ ኣመኑ ብዛዕባ ጽድቅ ናባቦ ይኸይድ ኣለኹሞ ደጊማ ይትርኡኒ ብዛዕባ ፍርድ ኸዓ ገዛኢ ዘዓለም እዚኣ ስለተፈርዶ ኢሉ ብዛዕባ መንፈስ ቅዱስን ስሩሑን ብድብድቡ ክነግሮም ከሎ ንርኢ እግዚአብሔር ስሙ ይባረክ አሜን ጎይታ ኢየሱስ ወሲኹ ብዛዕባ እዚ ንሱ ክሰደልኩም ኢሉ ዝበሎ ዘሎ መንፈስ ቅዱስ ክዛረብ ከሎ እንታይ ኢሉ እቲ መንፈስ ሓቂ ምስ መጸግና ኢሉ ንሱ ዝሰምዖ ዘበለ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂውን እንታይ ገብረኩም ክመርሓኩም ንሱ ካባይ ክወስድን ክነግረኩም እሞ ንዓይ ከኽብረኒ እቲ ናይ ኣቦይ ዘበለ ኩሉ ናተዩ ስለዚ ካባይ ወሲዱ ክነግረኩም ዝበልኩኹም ኢልዎ እዚ ጎይታ ዘኽበሮ ጽቡቕ ጌርኩም ስምዑና ቅዱሳኔ እዚ ጎይታ ዘኽበሮ እዚ ጎይታ ኣብ ቦታ ዝሓቦ ኣነ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኢሉ ዝተዛረበሉ መጸናንዒ ኢሉ ዝገለጾ መንፈስ ቅዱስ መን እዩ ስርሑ እንታይ እዩ ጎይታ ኢየሱስ ክርስቶስ ካብ ምዕራፍ 14 ጀሚሩ እዩ ብዛዕባ እዚ መንፈስ ቅዱስ ብዛዕባ እዚ መራሒ ዝኾነ መንፈስ ቅዱስ እዚ መጸናንዒ ዝኾነ መንፈስ ቅዱስ ናይ ሓቂ መንፈስ ቅዱስ እናበለ ተዛሪቡሉ አሜን ካብ ምዕራፍ 14 ጀሚሩ ክሳብ ምዕራፍ 16 ብዛዕባ መንፈስ ቅዱስ ንሱ መራሒ ከም ዝኾነ መጸናንዒ ከም ዝኾነ ናይ ሓቂ መንፈስ ከም ዝኾነ ናብ ኩሉ ሓቂ ዝመርሕ ንሱ ከም ዝኾነ ብዛዕባ ዝመጽእ ከይተረፈ ዘፍልጠና ንሱ ከም ዝኾነ ንዘለዓለም ምሳና ከም ዝነብር ተዛሪቡሉ እዚ ኢየሱስና ዝመስከረሉ መንፈስ ቅዱስ መን እዩ ከምቲ ዝግባእ ክንፈልጦ ዲና መብዛሕቴና መንፈስ ቅዱስ ኣብ ሓድሽ ኪዳን ዝተገልጸ ይመስለና ህላውነት ናይ መንፈስ ቅዱስ ግና ካብ ዘፍጥረት ክሳዕ ራእይ ዘሎ እግዚአብሔር ይመስገን አሜን መንፈስ ቅዱስ ኣብ መጽሐፍ ቅዱስና ካብ ዘፍጥረት ክሳዕ ራእይ ኣሎ መንፈስ ቅዱስ ካብቲ ናይ እግዚአብሔር ዘለዓለማዊ አጀንዳ ዕላማ ኣብ ተራይ ዘለዎ ናብ ዘፍጥረት ሓደ ክልተ ኸይድና ክንብብ ኮለና መንፈስ ቅዱስ ኣብታ በረኻን ጥራያን ዝነበረት ጸልማትካ ኣብ ልዕሊ ማዓሙቕ ዝነበራ ምድሪ ይዝምብ ከም ዝነበረ ይነግረና ቃል አምላክ ታይብል ምድሪ ድማ በረኻን ጥራይ ነበረት ጸልማትካ ኣብ ልዕሊ ማዓሙቕ ነበረ መንፈስ አምላክ ድማ ኣብ ልዕሊ ማያት ይዝምብ ነበረ ይብለና መንፈስ ቅዱስ ሕጂ ዝመጸ ይኮን መንፈስ ቅዱስ ነይሩ ኩሉ ጊዜ ኣሎ እግዚአብሔር ይመስገን as much as God is exist Holy Spirit exist amen ኢየሱስ ጎይታይ ናብ ራእይ ዮሐንስ 22:17 ኸይድና ክንብብ ኮለና ድማ መንፈስ ቅዱስ ንደቂ ሰባት ክድሕኑ ጻውዒት ክገብሩ ኮሎ ንሪኦ ኢና እንታይ ብልሲ እቲ መንፈስን እታ መርዓትን ንዓይ ይብሉለው እቲ ዝሰምዑ ንዓይ ይበል ዝጸመዐኻ ይምጻ ዝደለየውን ማይ ህይወት ብኸም ይውሰድ ይብል አሜን መንፈስ ቅዱስ ግን መን እዩ መንፈስ ቅዱስ ከምቲ አንቶይ ክግለጸልና ዘርፈደ መንፈስ ቅዱስ አምላኽ እዩ አሜን ኣብ ብሉይ ኪዳን ይኹን ኣብ ሓድሽ ኪዳን ብዛዕባ ናይ መንፈስ ቅዱስ መለኮታዊነት ወይ አምላኽነት ተጻሒፉልና ኣሎ መንፈስ ቅዱስ አካል ናይቲ ሓደ አምላኽ እዩ አሜን መንፈስ ቅዱስ አካል
ናይ ስላሴ እዩ እንድሕሪና ልክ ከምቲ እግዚአብሔር አቦ ኾነ ኢየሱስ ዝግለጸሉ ናይ ገዛ ርእሶም ማንነት ዘለዎም መንፈስ ቅዱስን ከምኡ ስብዕና ኣለዎ አሜን መንፈስ ቅዱስ ኃይል አምላክ አይኮነን መንፈስ ቅዱስ ከምዚ ፓወር አይኮነን መንፈስ ቅዱስ ፐርሰናሊቲ ኣለዎ ልክ ከም እግዚአብሔር አቦ ልክ ከም ኢየሱስ ሰብአዊ ወይ ድማ አካል ማንነት ኣለዎ መጽሐፍ ቅዱስና አብሮሜ 8:16 ዘአ መንፈስ ቅዱስ ክዛረብ ኮሉ እንታይ ብለና ብዘይ ነገር እህታ ከም ዝቃተልና ይዛረብ መንፈስ ቅዱስ ይዛረብ መንፈስ ቅዱስ ስምዒት ኣለዎ ልክ አብ እግዚአብሔር ንሪኦ አትሪቢዩት ካራክተር በሙሉ አብ መንፈስ ቅዱስ ንሪኤና ሮሜ 8:27 ልብና ከም ዝምርምሮ ይዛረብ አብ ግብረ ሐዋርያት 10:3 ግብረ ሐዋርያት 10:6 ካብ 6-7 ራእይ ዮሐንስ 2:7 ድማ ከም ዝዛረበና ከም ዝዛረብ አብ ዮሐንስ 14:26 ከም ዝምህረና ከም ዘዘኻኽረና ይዛረብ እዚ እንታይ ዘሪኤና እንድሕሪና መንፈስ ቅዱስ ከም ብዙሓት ዝሓስብዎ ንፋስ ወይ ኃይል ከም ዘይኮነ ሰብአዊ ማንነት ከም ዘለዎ ይዘረዳአና ኢየሱስ ጎይታይ አብ መጽሐፍ ቅዱስና መንፈስ ቅዱስ በትን ንገብሮ ንዛረቦን ከም ዝጉ ይዛረብ ኤፌሶን 4:30 እንታይ ዝብለና ነቲ ንመዓልቲ ምድሓን እተሓተምኩምሉ ናይ አምላክ መንፈስ ቅዱስ አይተጉይዎ ይብለና ስለዚህ መንፈስ ቅዱስ አካል ናይ ስላሴ ናይ ግዛር እሱ ፉሊ ማንነት ድማ ኣለዎ ኢየሱስ ጎይታ ብዛዕባ መንፈስ ቅዱስ አብ ዮሐንስ 14 ካብ 25-26 ግዛረብ ኮሉ እንታይ ኢሉ ምሳኻትኩም ኮለኹ እዚ ነገርኩም እቲ አቦይ ብስመይ ዝሰዶ መጸናንዕ መንፈስ ቅዱስ ንሱ ሁሉ ክምህረኩም መምህሪ መንፈስ ቅዱስ አሜን ዝነገርኩም ዘበለውን ከዘኻኽረኩም ይልና መንፈስ ቅዱስ መምህሪ መንፈስ ቅዱስ መራሂ መንፈስ ቅዱስ ነቲ ዝረሳዕና ዘበለ ዘዘኻኽሪ ብዛዕባ ዝመጽእ ዘበለ ሁሉ ዘፍልጠና ኢየሱስ ክርስቶስ ጎይታይ ምዚ መንፈስ ክሳዕ ክንደይና ግዜ እናሕልፍ ነዚ መንፈስ ቅዱስ ክሳዕ ክንደይና ንፈልጦ መንፈስ ቅዱስ ከምቲ አብ ሮሜ 8:27 ሐዋርያ ጳውሎስ ዝገለጾ ንልብ ዝምርምር ከም ፍቃድ አምላክ ገይሩ ዝልምለና እንታይ ብልሲ እቲ ልብ ዝምርምር ንሱ ምእንቲ እቶም ቅዱሳን ከም ፍቃድ አምላክ ገይሩ ይልምን ይሞ ነቲ ሐሳብ መንፈሱን እንታይ ምዃኑ ይፈልጦ ይብለና መንፈስ ቅዱስ አብ ቀዳማይ ቆሮንቶስ 2 ካብ 10-10 ሓደ ክዛረብ ኮሉ እንታይ ኢሉሲ እቲ መንፈስ ግና መዓሙ አምላኽ እኳ ካይተረፈ ንኹሉ ይምርምር ይሞ ንዓና አምላኽ ብመንፈሱ ገይሩ ገለጸልና ይብለና እቲ አቡ ዘሎ መንፈስ ተዘይ ኮይኑስ አብ ሰብ ዘሎ ነገር ዝፈልጥ ከንታዋይ ሰብ እዩ ከምኡ መንፈስ አምላኽ ተዘይ ኮይኑስ ነቲ አብ አምላኽ ዘሎ ሓደ ዝፈልጦ የልቦን እዩ መንፈስ ቅዱስ እዩ ነቲ አብ አምላኽ ዘሎ ዝፈልጥ ናይ አምላኽ አጀንዳ ዝፈልጥ ናይ አምላኽ ሐሳብ ዝፈልጥ ስለዚህ ኢኻ መንፈስ ቅዱስ ልዕሊ ዝኾነ ነገር ዘድልየና ኢየሱስ ክርስቶስ ጎይታይ ልዕሊ ዝኾነ ነገር ክንጸምኦ ልዕሊ ዝኾነ ነገር ክንደልዮ ዝግባአና ንመንፈስ ቅዱስ እዩ ነቲ ኢየሱስ ዘኽበሮ መንፈስ ኢና ክንደልዮ ዝግባአና ነቲ ኢየሱስ ክርስቶስ አብ ቦታ ዝሓቡ መንፈስ ቅዱስ ኢና ክንደልዮን ክንጸምኦን ዘለና ኢየሱስ ክርስቶስ ጎይታይ ግዜና ብካልእ ካብ ነጥፍ ንዑ አብ ምድላይ ክነጥፍ ሰናይ ገጹ ብምድላይ ምስኡ ግዜ ብምሕላፍ ክነጥፍ ሰናይ እግዚአብሔር ይመስገን አብ ቀዳማይ ቆሮንቶስ 12:11 ድማ እንታይ ብለና እዚ ሁሉ ከዓ ንሱ ተሓደ መንፈስ ከም ዝደልዮ ገይሩ ንነፍስ ወከፍ ገጊድኡና መቐለይ ዝገብሮ ብለና ስለዚህ መንፈስ ቅዱስ ፍቃድ እግዚአብሔር ናብ ህይወትና ክፍጸም ዝገብር እዩ አሜን ጎይታ ኢየሱስ አብ ቁጥር 13 እንታይ ኢሉ እቲ መንፈስ ሐቅ ምስ መጸግና ንሱ ዝሰምዖ ዘበለይ ዝዛረብ እንበር ካብ ርእሱ አይዛረብን እሞ ንሱ ነቲ ዝመጽእ ኸፍልጠኩም እዩ ናብ ኩሉ ሐቅውን ክመርአኩም ኢሉ ነው እግዚአብሔር ይመስገን መንፈስ ቅዱስ በአር ድምጽ ጎይታ ኢየሱስ ዘስማዓና አሜን መንፈስ ቅዱስ መኒ ድምጽ ጎይታ ዘስማዓና ብዛዕባ መጻኢ ዘፍልጠና ናብ ኩሉ ሐቅውን ዝመርሐና መራሒና ኢየሱስ ክርስቶስ ጎይታ ኢየሱስ አብ ቁጥር 13 እቲ መንፈስ ሐቅ ምስ መጸ ከምቲ ኢየሱስ ካብ አቦ ሰሚዑ ዝዛረብ ዝገብር ዝነበረ መንፈስ ቅዱስን ከምኡ ከም ዝገብር መንፈስ ቅዱስ ከምኡ ከም ዝገብር ምስተዛረበ ጎይታ እንታይ ኢሉ ቀጺሉ እንታይ ኢሉሲ ነቲ ዝመጽእ ኸፍልጠኩም ናብ ኩሉ ሐቅውን ክመርሐኩም ኢሉ እግዚአብሔር ይመስገን እንድሕር ብዛዕባ እቲ ዝመጽእ ክንፈልጥ እንድሕር ደሊና እንታይና ክንገብር ዘሎና ነቲ ካብ ኢየሱስ ወወሲዱ ዝዛረበና መንፈስ ቅዱስ ክንሰምዖለና አሜን በቲ ናብ ኩሉ ሐቅ ዝመርሐና መንፈስ ቅዱስ ክንምራሕ ፍቃደኛታት ክንከውናለና ማለት ኢየሱስ ጎይታይ አሜን ናይ እግዚአብሔር ቃል አብ ሮሜ 8 ካብ 14 ክሳብ 15 ኩላህና ነዚ ቃል እዚ አንቢብና ኢና ንፈልጦ ኢና እንታይ ብልሲ ንስኻትኩም ነቲ
بو غيرنا أبو إلنا نتصوع عدو منفس ولدنتهم تقبلكم من بر منفس بارنت كان بحدش نفرحاس أي تقبلكم من سلازي توم بمنفس أملاق زمرحو زبالو نساتهم ولد أملاقهم يبلنا بمنفس أملاق زمرحو قبلنا هولو تصبق غيركم سمعني ويتا يسوس كريستوس انتايلونا منفس قدوس مسمصه ناب كل حق خمرحكم يلونا بمنفس زمراح يولد أملاق سلازي بمنفس أملاق زمرحو قبلنا هولو ترجمو غردنا خلالو يسوس ويتاي حدا بمنفس أملاق زمرحو سبات بمنفس أملاق زمرحو سبات كم زلو يزقال زنغرنا توم بمنفس أملاق زمرحو زبلو نساتهم ولد أملاق من دحريلو حدا بمنفس زمرحو سبات كم بمنفس زمرحو سبات كم زلو يزقال زملاختنا خلا ايدما ولد أملاقون زيكونو سبات كم زلو يزنغرنا كل ولد أملاق كم زيكونه يزقال زبرحنا زلو بتوساخي توم بمنفس أملاق زمرحو زبلو نساتهم ولد أملاق يمكبلنا هولن تاي مالتيو توم ولد أملاق زيكونون بزيهم زللي زبلنا زلو امين ولد أملاق زخونه بمنفس أملاق يزمرح بسمعتي يكونن بخال نغرات يكونن زمرح بسغو يكونن زمرح بمنفس أملاق يزمرح امون غوتوم ولد أملاق زخونن ولد أملاق زيكونن زلو فللي توم ولد أملاق بمنفس أملاق زمرح خونو خلو توم ولد أملاق زيكونن غنا بخال منفس يمزمرحو مالتي بسالساي درجه دما توم بمنفس أملاق زمرحو زبلو نساتهم ولد أملاق يمكبلنا خلو بمنفس أملاق ممراح زي ممراح ناي مرچا ጉዳይ ከም ዝኾነይና ካብ ዝቃል ዝንመሃር አሜን ዶ ገሌና ፈቃደኛታቲና በመንፈስ አምላክ ክንምራህ ገሌና ድማ ንመንፈስ ቅዱስ ከማን ሰሚዕ በቃ ክንሰምዖ ዘይንደሊ ሰባት አለን እናት ዛረብና ድረጊጽና ነኸይድ ሰባት ብዙሓት አለና መንፈስ ቅዱስ ንነፍስ ወከፍና ክዛረበና ብዛዕባት ጎይታ ክንፈልጦ ዝደለና ነገር ኩሉ ከፍልጠና ናብ ኩሉ ሐቅ ክመርሓና ኩሉ ሰዓድሉይ እትሕቶ አነ ንስኻትኩምን በዝና እግዚአብሔር መንፈስ ክንምራህ ፈቃደኛታት ዲና አይኮናኒ ዘሎ ትሕቶ እዚ ዘሎ ፈቃደኛ ዲኻ ጎይታ ኩሉ ከፍልጠካ ፈቃደኛ ክመርሓካ ፈቃደኛ መንፈስ ቅዱስ ግን አነ ንስኻትኩምን ፈቃደኛ ዲና ቶም በመንፈስ አምላክ ዝምርሑ ዘበሉ ክብለና ሆሎ ድምጽ ጎይታ ዝሰምዑ ከም ፈቃዶም ዘይመላለሱ ፈቃዶም ንጎይታ ዘግዝዑ ማለት እዩ አሜን ዶ በመንፈስ ቅዱስ ክንምራህ ካብ ገዛ ርስና ዝወፃና ሰባት ክንከውን ኣለና አሜን ኩሉ ሰብ በመንፈስ አምላክ ክምራህ አይክእልኒ ቶም በመንፈስ አምላክ ዝምርሑ ከመይ ዓይነት ሰባት ከም ዝኾኑ ትፈልጡ ዲኹም ሓደ ካብ ገዛ ርሶም ዝወፁ ሰባት እዮም በመንፈስ አምላክ ዝምርሑ ፈቃድና ነቲ ዝመርሓና ናይ እግዚአብሔር መንፈስ ዘግዛዕና ሰባት ክንከውን ኮለና ጥራይና በመንፈስ አምላክ ክንምራህ ንኽእል ጽቡቅ ጌርኩም ስምዑኒ መብዛሕቴና በመንፈስ መምራህ ማለት ኩሉ ክገብሮ ዝኽእል ነገር ይዝመስለና ሐቀይ ዶ ቅዱሳን በመንፈስ ኩላህና በመንፈስ ንምራህና ንመስል ማለት ኩሉ ክገብሮ ዝኽእል ይዝመስል መብዛሕቴና በመንፈስ መምራህ ማለት ኩሉ ክገብሮ ዝኽእል ነገር ይዝመስለና እንተኾነ በመንፈስ ክንምራህ ቅድሚ ኩነት ኣለዎ በመንፈስ ክንምራህ ከም ዝኽብሎ ጸናሕኩ ሓደ ካብ ገዛ ርእስና ክንወጽእ ኣለና ካብ ገዛ ርእስና ዝወጻና ሰባት ክንከውን ኣሎና ፈቃድና ነቲ ዝመርሓና ናይ እግዚአብሔር መንፈስ ዘግዛዕና ንርእስና ዝሞትና ሰባት ክንከውን ኣለና እንተ ዘይኮይኑ በመንፈስ አምላክ ክንምራህ ኣይንኽእልኒና ሓደ ካብ ገዛ ርእሱ ዘይወጽ ሰብ ፈቃዱ ነቲ ክመርሖ ፈቃደኛ ዝኾነ ናይ እግዚአብሔር መንፈስ ዘይግዛእ ሰብ ንርእሱ ዘይሞተ ሰብ በመንፈስ ክምራህ ማለት ዘበት እዩ ውሉድ አምላክ ተኮይና በመንፈስ አምላክ ክንምራህ ይግባአና እቲ ዝተቀበልናዮ መንፈስውን ናይ ውልድነት መንፈስ እዩ እንድሕሪ ናይ እግዚአብሔር ቃል በመንፈስ አምላክ ዝምርሑ ዘበሉ ንሳቶም ውሉድ አምላክ የሚሉ በኻሊ መንፈስ ክንምራህ ንኽእሊና ማለት እዩ እዚ ኣብ ሮሜ 8 ካብ 14-15 ዘንበብናዮ ቃል ኣዝዩ ወሳኒ ቃል ይቅዱሳን ነቲ ቃል እንድሕሪ ኣስተብሂልናዮ እንታይ ዝብል እቶም በመንፈስ አምላክ ዝምርሑ ዘበሉ ንሳቶም ውሉድ አምላክ እዮም ዝብል እቲ እቶም ዝብል ቃልን ብዝብል ቃል ነቶም በመንፈስ አምላክ ዝምርሑን ነቲ መራሒ ዘመልክትን ቃል ቅዱሳን ኢየሱስ ባዕሉ በመንፈስ ቅዱስ ይምራሕ ከም ዝነበረ ቃል አምላክ ይነግረና ሐቀይዶ ኢየሱስ በመንፈስ አምላክ ይምራሕ ስለዝነበረ እዩ ነቶም ናቱ ዝኾኑ ደቀ መዛሙርቱን ማለት በመንፈስ አምላክ ክምርሑ ከም ዘለዎም ኣብዚ ዝነግሮም ዘሎ ኢየሱስ ክርስቶስ አገልግሎቱ ሓደ ኢሉ ካብ ጀመረሉ ጀሚሩ ክሳ አገልግሎቱ ዝውድእ በመንፈስ ቅዱስ ጀሚሩ በመንፈስ ቅዱስ ይወዲ እግዚአብሔር ይመስገን ኢየሱስ ናብ ዝኺድ ክባሃል ኮሎ ይኸይድ እዚ ግበር ክባሃል ኮሎ ይገብር ነይሩ ኢየሱስ በመንፈስ አምላክ ክምራሕ ካብ ዘድልዮን አነ ንስኻትኩም እንግዳ ክሳዕ ክንደ ዘይድለየና ቅዱሳን
ናብ ሉቃስ 4:1 ከይና ነንብብ ኮለና ከምዚብል ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ ብመንፈስ ከዓ ናብ በረኻ ተመርሐ ይብለና ማንም ሰብ ጽቡቅ ጌርኩም ስምዑኒ ማንም ሰብ ብምርጩ ናብ በረኻ ዝኸይድ የለን ምስ አራዊት ከሓድር ዝመርጽ የለን ብመንፈስ አምላኽ ንምራሕ ሰባት እንድሕር ኮይና ግና ፍቃድና ዘይኮነስ ፍቃድቲ ዝለኣኸና ክንገብር ስለንደሊ ናብቲ መንፈስ ቅዱስ ዝመርሐና ኢና ንኸይድ ኢየሱስ ክርስቶስ ጎይታይ ዋላ ዋጋ ዘኽፍል ተኾነ ማለት እዩ ዋላ በቃ ህይወትካ ዝጠልብ ተኾይኑ ማለት እዩ አሞንጎ እቶም ብመንፈስ አምላኽ ዝምርሑን ዘይምርሑን ዘሎ ፍልሊ እዚ ይቅዱሳን እቶም ብመንፈስ አምላኽ ዝምርሑ ናብ ዝጥዕሞም ናብቲ ንሳቶም ዝደልይዎ ስፍራ ይኮኖም ዝኸዱ እቶም ብመንፈስ አምላኽ ዝምርሑ ናብቲ መንፈስ ቅዱስ ዝመርሖም እዮም ዝኸዱ ነቶም ብመንፈስ አምላኽ ዘይምርሑ ሰባት ብኸመይና ንፈልጦም እንድሕር ኢልና ጽቡቅ ጌርኩም ስምዑኒ ከመይ ጌርና ናቶም ብመንፈስ አምላኽ ዘይምርሑ ንፈልጦም እንድሕር ኢልና ሓደ እዞም ብመንፈስ ዘይምርሑ ሰባት ነፍሶም ዝፈቱ ሰባት እዮም ብኻልኣይ ደረጃ ድማ ዋጋ ክኸፍሉ አይደሉን እዮም ብሳልሳይ ደረጃ ድማ በትናቶም መደብ ውጥን ፕሮግራም ጥራዮም ዝኸዱ ናይ እግዚአብሔር ነገር ብናይ እግዚአብሔር መንፈስ ይዝስራሕ ስለዚ ኸኣይ መንፈስ አምላኽ ዘድልየና እንድሕሪ ውሉድ አምላኺና ንብል ኮይና ብመንፈስ አምላኽ ክንምራሕ ኣለና ብመንፈስ አምላኽ ዝምራሕ ህይወት ክህልወና ኣለዎ መንፈስ ቅዱስ መራሒና እዩ ክንምራሕ ዝግባአና ብስምዒትና ወይ ብኻልእ መንፈስ ዘይኮነ ብናይ እግዚአብሔር መንፈስ ኢና ክንምራሕ ዘሎና አሜን ንመንፈስ ቅዱስ ክንሰምዖ ከለና ጥራይና ንሓሳብ እግዚአብሔር ክንረኽቦ ንኽእል ሓደ ሰብ ዶ ሰምዓን ንህሉ ስምዑኒ ሓሳብ እግዚአብሔር ሚስ ንገብሮኮ ሓሳብ እግዚአብሔር ንስእኖኮ ስለምንታይ እንድሕር ኢልና ስለምንታይ ከም ዝኾነ ትፈልጡ ዲኹም ንመንፈስ ቅዱስ ጽን ስለዘይንብሎ ኮይና ንመንፈስ ቅዱስ ጽን ክንብሎ ከለና ንመንፈስ ቅዱስ ክንሰምዖ ከለና ጥራይና ንሓሳብ እግዚአብሔር ንልብ እግዚአብሔር ክንረኽቦ ንኽእል ንፍቃድ እግዚአብሔር ክንረኽቦ ንኽእል ብመንፈስ አምላኽ ተመሪሕና ንገብሮ ነገር እዩ ኩሉ ግዜ ውጽኢቱ አወንታዊ ዝኸውን አሜን ሐዋርያት ክሰብኩን ተአምራት ብኦም ክኸውን ጀመረ መዓሲ እንድሕር ኢልና እቲ ናይ እግዚአብሔር ኃይሊ ማለት መንፈስ ቅዱስ ኣብ ልዕሊኦም ምስ ወረደ እቶም ብመንፈስ አምላኽ ዝምርሑ ማለት እምበኣር እቶም ካብ እግዚአብሔር ወይ ካብ መንፈስ አምላኽ መምርሒ ዝቕበሉ ከምቲ መንፈስ አምላኽ ዝበሎም ዝገብሩ ማለት አሜን ዶ ክደግሞ እቶም ብመንፈስ አምላኽ ዝምርሑ ማለት እምበኣር እቶም ካብ እግዚአብሔር ወይ ካብ መንፈስ አምላኽ መምርሒ ዝቕበሉ ከምቲ መንፈስ አምላኽ ዝበሎም ዝገብሩ ማለት እዚኦም ብመንፈስ አምላኽ ዝምርሑ እቲ ማጆሪቲ ህዝቢ እንታይ ይብላሎ ዘይኮነ ዝብሉ እዚኦም ናይ ብመንፈስ አምላኽ ዝምርሑ መንፈስ አምላኽ እንታይ ይብል ዝብሉ ሰባት እዮም እዚኦም ዋላ በይኖም ደው ክብሉ ዝኽእሉ ሰባት እዮም እዚኦም ብእግዚአብሔር መንፈስ ዝምርሑ ሰባት በይኖም ተነፂሎም ዋላ ክኸዱ ዝኽእሉ ሰባት እዮም እቶም ብመንፈስ አምላኽ ዝምርሑ ማለት እምበኣር እቶም ካብ እግዚአብሔር ወይ ካብ መንፈስ አምላኽ መምርሒ ዝቕበሉ ከምቲ መንፈስ አምላኽ ዝበሎም ዝገብሩ ማለት እዩ ነቲ መንፈስ ሓቂ ዝዛረበና ክንሰምዕ ነቲ ሰማዕናይ ቃል ድማ ክንእዘዞ ይግባአና ከመይስ ኢየሱስ ገና ብዙሕ ክነግረና በዓና ገይሩ ክሰርሖ ዝደልዮ ነገር ስለዘሎ ማለት ኢየሱስ ክርስቶስ ጎይታይ ንሐዋርያት ኢሎም ጎይታ ኢየሱስ ክርስቶስ ገና ብዙሕ ዝነግረኩም ነገር ኣሎኒ ሕጂ ግና ክትጸርዎ ስለዘይትኽእሉ ልብኹም ብጓሂ መሊኡ ስለዘሎ ክነግረኩም ኣይክእልኒ መንፈስ ቅዱስ ዳሓር በቃ ክነግረኩም ኢልዎ ዝተረፈ መንፈስ ቅዱስ ክምልኣልኩም ኢልዎ ጎይታ ኮ ክነግሮም ድሌቱ ነይርዎ ንመንፈስ ሓቅን ሰምዕ ኮለና ጥራይና ብዛዕባ ዝመጽን ክንገብሮ ዝግባአና ነገራት ክንፈልጥ ንኽእል ግራ ዝኣተወኩም ሰባት ኣለኹም ዶ ኮንፊውዝ ዝኾንኩም ሰባት ኣለኹም እስክሎም መዓልቲ ኮፍ ኢልኩም ንመንፈስ ቅዱስ ግዜ ሃብዎ ጽኒልኩም ነቲ ንልብኹም ዝዛረብ መንፈስ ቅዱስ እስኪ ኣዳምጽዎ እግዚአብሔር ስሙ ይባረክ ጎይታ ኢየሱስ መንፈስ ቅዱስ ናብ ኩሉ ሓቂ ክመርሐና ምዃኑ ብዛዕባ ዝመጽእ ኩሉ ከፍልጠና ምዃኑ ነጊሩናይ ኣነ ንስኻትኩምን ከም ኣመንቲ ክንገብሮ ዝግባአና እንታይ እንድሕር ኢልና ገጽ አምላኽ ክንደሊ ንኽንምራሕ ፍቃደኛታት ክንከውን ንመንፈስ አምላኽ ግዜ ክንሕቦን ክንሰምዖን ክንእዘዞን ያለና ኢየሱስ ጎይታይ አሜን ንጎይታ ብህይወትና ክነኽብሮ እንድሕር ደሊና ጽቡቅ ጌርኩም ስምዑኒ ኩላህና ንደልዮ ነገር እኮ እዚ ሓቀይደ ቅዱሳን ኩላህና ኮይና ንደልዮ ንጎይታ ኣብ ህይወትና ክነኽብሮ እንድሕር ደሊና ነቲ ንጎይታ ዘኽብር መንፈስ ቅዱስ ክነኽብሮ ኣለና ነቲ ንሱ ዝለኣኾ ነቲ ካብኡ ዘሎ ወሲዱ ንዓና ዝህበና ናይ እግዚአብሔር መንፈስ ክነኽብሮ ኣለና እንድሕር ነቲ ጎይታ ኢየሱስ ክርስቶስ ዘኽብሮ ዘይነኽብር እንድሕር ኮይና ንኢየሱስ ክነኽብሮ ኣይንኽእልን ኢና ጎይታ ኢየሱስ ባዕሉ ኣብ ቁጽሪ 14 እንታይ ኢሉ ንሱ ማለት መንፈስ ቅዱስ ካባይ ክወስድን ክነግረኩም እዩ እሞ ንዓይ ከኽብረኒ ኢሉ እንድሕር ንጎይታ ክነኽብሮ ንደሊ ኮይና እንድሕር ንጎይታ ክነኽብሮ ንደሊ ኮይና
نتنسو زلأخو نتنسو زخبورو نتنسو عببوتا زحابو منفس قدوس كنا خبرو يقبأنا ويتا يسوس كريستوس بنجر كل يباركم تسقوا يبزحلكم داكم على العلو تسألينا خنوتين